በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትና ይኹን። ዝተባለወለ እግዚአብሔር ከመይ ሰንቢትኩም? አሜን። ልዑል እግዚአብሔር አምላክና በምሕረቱን ብቸርነቱን ክዝካ ዝዓለት እዚኣ ፅሕናይሞ ሽሙ ዝኸበረ ዝተመስገነ ይኹን አሜን። እምበር ክሳብ ዝሓለፈ ክፋል 16 ሒዘትኩም ቀሪበ ነይረ። እዚ ድማ ክፋል 17 ሒዘትኩም ቀሪበ ኣለኹ። መንፈሳዊ ማዕዲ ኣብ ማዕዲ ጎይታ እናሞተ ህይወት ዝህብ መርከብ ኣብዛ ካልአይቲ ዓለም ኮይና ነታ ቀዳመይቲ ዓለም ቁሩብ ንድሕሪት ተመሊስና እንተደኣ ክንዝክራ ፈቲና ብዙሕ ትምህርቲ ክንቀስመላ ንኽእል ኢና። ስለዚ ናብቲ ብዛዕባ እዚኣ ኣፀቢቑ ዝፀሓፈልና ነቢ ሙሴ እሞ ንጠምት ነተን ቅዱሳን ፅሕፈታቱ ከዓ ነስተብሃለለን። ስለዚ ሃየ ንጀምር። እግዚአብሔር ከዓ ክፍኣት ሰብ ኣብ ምድሪ ከም ዝበዝሐ ሓሳባት ልቡ ዝሕልኑ ድማ ወርቲ ክፉእ ጥራሕ ከም ዝኾነ ረኣየ። እንታይ ከም ዝኾነ ክፉእ ጥራይ ከም ዝኾነ ረኣየ። እግዚአብሔር ከዓ ንሰብ ኣብ ምድሪ ብምፍጣሩ ተጣዓሰ፣ ብልቡ ድማ ወሃየ። እግዚአብሔር ከዓ ነቲ ዝፈጠርክዎ ሰብ ካብ ሰብ ክስካብ እንስሳ ክስካብ ለምለምታ ክስካብ ኣዕዋፍ ሰማይ ካብ ገፀ ምድሪ ክድምስሶም እየ በለ። ዘፍጥረት 6:6 ነቲ ሩሕሩሕ ኣምላኽ ክስካብ ክንዲዚ ከጨክኖ ዝኸኣለ እምበር መጠን ዘይብሉ ክፍኣት ደቂ ሰባት እዩ። እንደገና ኩሉ ሰብ ድማ ኣብ ቅድሚ ኣምላኽ ብሓጢኣት ተባላሹ ነበረ፣ ምድሪ ከዓን ብዓመፃ መሊኣ ነበረት ዝብል ፅሑፍ ክንብብ ከለና ዘፍጥረት 6:11 ሰብ ክስካብ ክንደይ ልቡ ናብ ክፍኣት ዝዘንበለ ምዃኑ ብሰንኪ ክፍኣት እውን ንንጹሃት እንስሳታትን ክንልክሞም ከም ዝኽእል ብቐሊሉ ክንሓስበሉ ይኽእለና እዩ። እምበር ኣብዚ እዋን እዚ እዩ እግዚአብሔር ንኖህ ንኩሉ ህዝቢ ክድምስሶ እየ እሞ ንስኻ ግና ብዕንጨይቲ ፅሕዲ እትድሕነላ መርከብ ስራሕ ክብሎ ዝኸኣለ። እዛ መርከብ እዚኣ ንዕኡ ንስድሩን ጥራይ ዘይኮነት ንብዙሓት እንስሳታት እውን ምክንያት ድሕነቶም ክትኮኖም ክኢላ እያ። ኖህ ነቶም 3 ደቁ ንሴምን ንካምን ያፌትን ክወልድ ከሎ ወዲ 500 ዓመት ነበረ። ዘፍጥረት 5:32 ማያሂ ክወርድ ከሎ ድማ ወዲ 600 ዓመት ኮይኑ ነበረ። ዘፍጥረት 7:6 ስለዚ ካብዚ መለኮታዊ ቃል ሓደ ሓሳብ ክንወስዶ ንኽእል ኢና። ንሱ ድማ ኖህ ደቁ ምስ ወለደ ንእለቱ መርከብ ክሰርሕ ካብ ተኣዘዘ። ዘፍጥረት 6:10-14 ነታ መርከብ ንምስራሕ 100 ዓመት ከም ዝወሰደሉ ዘፍጥረት 6:32 እዚ 100 ዓመት እዚ ድማ ነቶም ሓጣን መነስዕ ንዑ ድማ መርከብ መስርሒ ክኾኖም ዝተዋሃቦም ግዜ እዩ ነይሩ። እንተኾነ ኖህ መርከቡ ሰሪሑ ክውድእ ከሎ እቶም ሰባት ከዓ ካብ ሓጢኣቶም ሕጅስ ይኣኽለና ኢሎም ጡረታ ክወፁ ኣይከኣሉን። ሕዚ ሓደ ዕሽነት እዩ። ካልኣይ ኖህ ምስቶም ዝተረፉ 7 ኣባላቱ ምስ ብዙሓት እንስሳታትን ናብታ መርከብ ምስ ኣተወ ኣፍ ደገ መርከብ ከይተዓፅወ ማይ ኣይሂ ከይወረደ 7 መዓልቲ ክፀንሕ ከሎ ካብዚ እውን ክመሃሩ እዩ ዝግባእ ነይሩ። እንተኾነ ልቦም ስለዝዓፀዎ ሓደ እኳ ካብኣቶም ክምለስ ዝደልያ ኣይነበረን። ዘፍጥረት 7:6-10 ክንስሕሉ ዝተዋሃቦም ግዜ 120 እዩ ነይሩ። በተን 100 ዓመታት ልቦም ኣትደሮም ካብ ዘይተመለሱ በተን ዝተረፋ 20 ዓመታት እውን ክምለሱ ስለዘይከኣሉ ኣብ ወርሒ ጉንበት ዕለት 17 ኣብ ትሕቲ ምድሪ ዘሎ ዓይኒ ማያት ንላዕሊ ገንፊሉ ወፀ። መሳኽቲ ሰማይ እውን ተኻፍተ። ኣብ ምድሪ ከዓ 40 መዓልትን 40 ሌሊትን ዘነበ። ዘፍጥረት 7:11-12 ብዘይካ እቶም ኣብ መርከብ ዝነበሩ ከዓ ኣብ ምድሪ ዝነበሩ ኩሎም ካልኦም ኣምታ ክስካብ ሰብ ጠፍኡ። በቲ ካብ 17 ጉንበት ክስካብ 27 ሰነድ ካብ ምድርን ካብ ሰማይን ዝወርድ ዝነበረ ከቢድ ዝናብ ከዓን እታ ቀዳመይቲ ዓለም ተደምሰሰት። እምበር እታ ቀዳመይቲ ዓለም ብማይ ከም ዝጠፈት እዛ ካልአይቲ ዓለም ከዓን ብሓዊ ክትጠፍእ ተዳልያ ከም ዘላ ቅዱስ ጳውሎስ ከምዚ ይብል፣ እታ ሽዑ ዝነበረት ዓለም እውን ብማይ ተደፊና ጠፈት። እቲ ሕጂ ዘሎ ሰማይን ምድርን ግና ብቃሉ ንሓዊ ተዓቂሩ እዮም።
ንእግዚኣብሔር ዘይፈርሁ ሰባት ተፈሪዶም ክስካብ ዝጠፍኡ ይሕሎ ኣሎ። ካልኣይ ጴጥሮስ ምዕራፍ 3:6-8 እምበኣር እታ መዓልቲ እቲኣ መዓልቲ ምጽኣት ሰማያት ብሓዊ ከም ዝጠፍእ ፍጥረት ሰማይ ከዓ ብረስኒ ከም ዝመክኽ ክትገብር ምዃና ስለ እንፈልጥ ተጊና ሓድሽ ሰማይን ሓድሽ ምድርን ንጽበ ኣለና። ካልኣይ ጴጥሮስ ምዕራፍ 3:12-13 ራእይ ዮሃንስ 21:1 ስለዚ ናብ ርእስና ንመለስ። መጀመርያ ዕድመና ካብ 930 ናብ 120 ክቕንስ ዝኻኣለ ብሰንኪ ክፍኣትና እዩ። ዘፍጥረት 5:27 ዘፍጥረት 6:3 ቀፂሉ ካብ ጉንበት ክስካብ መስከረም 150 መዓልቲ 5 ወርሒ እቲ ማይ ኣብ ልዕሊ መሬት መሊኡ ስለ ዝነበረ እታ መርከብ መዕረፊ ሲኢና ጸብለልቲ ነበረት። ኣብ ዕለት 17 ጥቅምቲ ግና እግዚኣብሔር ዓይኒ ማያት መሳኩቲ ሰማይን ዓቢሱ ንፋስ ስለ ዘንፈሰ እቲ ማይ እናጎደለ ክመጽእ ጀመረ። እታ መርከብ እውን ኣብ ሓደ ነዊሕ እምባ ኣብ ልዕሊ ኣኽራናት ዓረበት። ዘፍጥረት 8:1-6 ሙሉእ ብሙሉእ ምድሪ ቐልጠ። ኖህ ካብ መርከብ ዝወፀሉ ከዓ ጉንበት ዕለት 27 እዩ ነይሩ። ዘፍጥረት 8:14-19 እዚ ማለት ኖህ ምስ ስድራቤቱ ኣብታ መርከብ ዓመትን 10 መዓልታትን ኣቢሉ ተዓቂቡ ከም ዝጸንሐ ምፍላጥ ይከኣል እዩ። እምበኣር እዛ መርከብ እዚኣ ናይቲ ክመጽእ ዘለዎ ኣመናዊ መርከብ ናይ ኢየሱስ ክርስቶስ ምሳሌ እያ ነይራ። ምክንያቱ መልክዓ ኢየሱስ ዝደረሰ ኣቦ ንክርስቶስ ብመርከብ ኖህ ክምስሎ ከሎ ከምዚ ኢሉ ኢየሱስ ክርስቶስ ታወተ ህይወቱ ለኖህ። ትርጉሙ ድማ ኢየሱስ ክርስቶስ ኖህ ናይ ህይወቱ ታቦት እዩ ማለት እዩ። ታቦት ማለት ካብቲ ብዙሕ ትርጉሙ መርከብ ማለት እዩ። ግበር ታወተ በዘት ድህኑ ኢሉ ቅዱስ ያሬድ ክዝምር ከሎ ከምቲ ንሕና እንፈልጦ ንታቦት ዘይኮነ መርከብ እዩ ስራሕ ዝበሎ ዘሎ። ስለዚ ኖህ ካብ ጥፍኣት ክድሕነሉ ዝተዋሃበቶ መርከብ ኣፍ ደገኣ ሓደ እዩ። ንዓና ኣብ ዘመን ሓድሽ ኪዳን እንነብር ካብ ዘላለማዊ ናይ ነፍሲ ጥፍኣት ክንድሕነሉ ዝተዋሃበና ኣመናዊ መርከብ ድማ ኢየሱስ ክርስቶስ እዩ። ስለዚ ናብዚ ድሕነት እዚ እንኣትወሉ ኣፍ ደገ እውን ሓደ ኮይኑ ንሱ ድማ እምነት እዩ። ምክንያቱ መጽሓፍ ክዛረብ ከሎ ከምዚ ይብል እቲ ብኡ ዝኣምን ኣይክፈረዶን እዩ። እቲ ብኡ ዘይኣምን ግና ብሓደ ወዱ ኣምላኽ ስለ ዘይኣመነ ድሩ ተፈሪድዎ እዩ። ወንጌል ዮሃንስ ምዕራፍ 3:18 ካልኣይ እታ መርከብ ካብ ምድሪ ሓፍ ኢላ ከም ዘድሓነቶም ዘፍጥረት 7:17 ክርስቶስ ከዓን ካብ ምድሪ ልዕል ኢሉ ኣብ መስቀል ብምትቃል ብደሙ ሓፀበና ካብ ዘለማለማዊ ጥፍኣት እውን ኣድሓነና። ወንጌል ዮሃንስ ምዕራፍ 12:32 እቶም ዝደሓኑ 8 ነብሳት ናይ እስራኤል ምሳሌ ክኾኑ ከለዉ እቶም ቁፅሪ ዘይብሎም ኣብታ መርከብ ዝነበሩ እንስሳት ድማ ናይ ኣህዛብ ምሳሌ ኮይኖም ንግዚኡ ጸንሑ። ከመይሲ ካብ እስራኤል ብክርስቶስ ኣሚኖም ዝድሓኑ ውሑዳት እዮም። ሮሚ ምዕራፍ 9:27 ሮሚ ምዕራፍ 11:4 እንተኾነ ክስካብ ሕጂ ኣብ ትሪ ልቦም ጸኒዖም እኳ እንተሃለዉ ድሓር ግና ኩሎም ክድሕኑ እዮም። ሮሚ ምዕራፍ 11:26 እዚ ድማ ብግብርና ጸዲቕና ኢሎም ምንታን ከይምኩሑ እዩ። ሮሚ ምዕራፍ 11:32 ከመይ ካብ ደቂ እታ ሰብኣይ ዘለዋስ ደቂ እታ ንበይና ዘላ በዝሑ ዝብል ሰማያዊ ቃል እውን ተወሳኺ ኣህዛብ ልዕሊ እስራኤል ብበዝሒ ኣሚኖም ከም ዝጸድቁ ምልክት እዩ። እምበኣር እቶም ኣብ መርከብ ዝነበሩ እንስሳታትን ናትና ናይ ኣህዛብ ምሳሌ እዩ። ገላትያ ምዕራፍ 4:37 ስለዚ ምእንቲ ክድሕኑ ምስ እዚ እናሞተ ህይወት ዝሃበና ናይ ድሕነትና መርከብ ዝኾነ ኢየሱስ ክርስቶስ ምስኡ ክንነብር
نتي بحاتي أزعرق السمنة تناول مسؤ عم مسكر كنسولو محرت عمله كاب زريانا أي فلا قلتي عمله كل توصل يسرع يتفارك إذا غير عمله كأبوينا أمين اللعدي سيجمرة جميل يوسف أمنا لويل كتابي أمنا خلاص خالص مسكنا يكون مبارك فالعسى شو من تحديكم سكعت مزة فالعسى شو حتى أو جودي له سنة سنبتو وسوال إذا يلقوا ولا تتنقل ولا مسك الخور آمين.